سلام زخبركم كبرات تخاتلتي نايزا channel كمي تخونو كمي تقنيو حاوخم دكتور تسفالمي نلوم معنتي خمتي زحالة قلقاتي يزنبركو دركت أبقول عزبل حصر زبالة فيديو كن زراربينا مهار زخونة مع المعدن مخرن زلو حكمنا ومخري زلو كابتو موكروتاتنان كابتي زقات أمنان كم أون كابتي صحفات ناي عبيتي ناي حكمنا مصحفتي توكيسه لو ما انت دليلكم دلخو نمزرر من تخطعمنا اب شوعت خفالات مقاقيله له مالتي اذا دما نمكتا نوطعمي تقداميتي درقت اب قلعو كما يمثل زبليو بحفشات درقت كمايو انتايوس كنزاربلينا بدحريو ملكتات درقت كاب قلعو بخمي مقدي اب عبيت رينا لنا زحالة في فيديو تخاتلو أبقول عخ خميت ملكتاتو بدحريون تنكي دركتك أبقول عنتايو ببنتايو زموتهم كميل يزموتهم نقول عمالتي دحر أبجزخ خنجبرون نخل بخمي مجز جدي بزقل لكن حكمهم نخل كلمنا بحكيم مغالنا كن جبرون نخل أبجزانا مالتي بدحريو أبجزي دركت ولادنا كبار عويك ساتيو زي بقولوا نجارات كنتايو كوجدو زلوا نجار بحفشة انتايو بدحريو انت داز كله غيرنا انت داز زي بيلونا دما معاسينا ناب حكيم كنكيد زلنا كنفلط يغبانايو سلازي نسو كنزاربنا موداتا بخمي مقدي نكلاخلو نخل زبل ابزين شوعته مقاقيلينا لخو مبار صبق مكتتال سناي مكتتال يخونلنا مبار دركت كنبل كلنا اب قلعو انتينا نبل زلنا دركت اب حصانات وكمون اب قلعوت كغاطم يخالي كاب دركت من اسياتن عبيتن دما فلي زبالي ازي بخمي كنريو نخل اب 4 اسك زنا 4 نغرات دركت زبلو اوين مالتي نابنت اب سومن ولودنا ويتقلعا تحت خلت غزي قلقل دوص اندحر كوينو اب سومن زي حدا ملك درقتي وي كا درقت كبلو زخيلي كوص كله قلقل كوص كله دما ترير درق وي عنفرر زمسل عنكار كوص كله قلقل ازون درقت مخاني تقتي تقلعا يحكبل كله نمحلاف زصقمو دحر كوينو قانزان دحر دغبرلو كوينو ابنت يبكن دحر كوينو احنا بلا كله مالتي بتعمي ازيو كچنق زدليون دحر كوينو قلقل كوصو كله زي حدا كابتي عاغيتوهم زلو ويكا درقت كم زلو زرينا ملكتي مالتي اتقول عدما بعلو حد وانون كنغرنا يخيليو اي ودا اخون ويكا زودا اخوين دي سمع بقى تعرف زلو خوينو سمع عند دحر كوينو قصالي قال ملكت ناي درقت ويكا درقت حزو خون يخيليو كنبل نخلينا بحفشا غنا قال قلعو كاب كالوت قلعو في اللي سلازلوهم نتوم كالوت قلعو نبور زخونه عينت قلقلا وطاصا نتوم كالوت جن زي نبور كون يخلينا ابنت حد قلعا اب سمون معلتاوي انت قلقل دوت خوينو حندبت غنا ناب كلتا غزين مع نسمون ويكا ناب حنت غزي نسمون انت تقيرو حندبت ازي ملكت كوني قلطيفنا تاش مخن غبرالنا مالتي جن نعبيو خدو خلو نزون ان تقايره خمس خيد نستعللو مالت تقول بزح غزي زوت زنبره نعبي خيد كله دما ان غودله خمس خيد ازخا اي نرسعيو مالتي بدحريو بحفشا بزعبا درقت كنزارب كنا اب قلعو درقت كم حمام زي كنا نريوسي حد اوان كم ملكت ناي كال حماماتون كون يخيلي من البات كال نغرون سكهلو يخيلي حجي اتي خنغبرو زغبانا حد نغرات مس غبرنا انت زي حشوت قلعه بقلطفه ناب حكمنا هنكيدالنا مات ملكت ناي كال حمام كون سلازخيل ازي درقت ازي اب كل عدمه زركو حصانات لموديو دارغا كاب نفس وكف عسرا زاخلو سبا قلعسي حادث ناب حكمنا بسنك درقت يمصيو سلازس حاده كاب عسرا قلعو مالتيو بزي درقت زي يتقعو اسعبا بينا نريو دما ملكتات درقت اب قلعو
ናይ ቆልዑትን ናይ ዓበይትን ኣዝዩ ዓቢ ፍልልይ ስለ ዘለዎ ኣብ ናይ ቆልዑ ብዙሕ ከነተኩር ይግባአና ማለት ነቶም ቆልዑ ኣቴንሽን ክንህቦም ኣለና ቀልቀል ክወፁ ከለዉ ድዮም ወይ እውን ናብኡ ገጾም ክኸዱ ከለዉ ድዮም ከምኡታት ዓይነት ስምዒት ገብረሎም ከሎ ከብዶም ክንፋሕ ከሎ ገለ ዝኾነ ይኹን ነገር ቀልጢፍና ከነስተውዕለሎም ይግባአና ገለገለ ቆልዑ ኣይነግሩን እዮም ገለገለ ቆልዑ ታሽሙ ሽግር ክፈጥረሎም ይኽእል እዩ ክሳዕ ኣዝዩ ይዱንግ ማለት እዩ ስለዚ እዚአን ምልክታት እዚኣተን የርእዩ ሓደ ቆልዓ ብጫፍ እግሩ ጠለይ ይብል እሞ ሽዑኡ ንቅድሚትን ንድሕሪትን ሰሰው ክብል ይጅምር ወይ በቲ ናይ ጠለይ እግሩ በቲ ናይ ቅድሚት እግሩ ጠለይ ኢሉ ከሎ ድሕሪኻ ተመሊሱኻ በቲ ሸኾና እግሩ ድማ ከም እንደገና ታሽም ናገበረ ሰሰይ ክብል እንድሕር ጀሚሩ ኣብቲ ቀልቀል ምውፃእ ዘደልየሉ እዋን ወይ ሰዓታት ቀጻለ ከምኡ ዓይነት ምልክት ዝህበካ እንተኮይኑ ደሪቁሎ ማለት እዩ ኣቢዎሎ ምውፃእ ማለት እዩ እዚ ምዕጉርቲ መቐመጭኡ ከም ዝጨቢጡ ዝሕዝ እንድሕር ኮይኑ ወይ ቀልቀል ክወፅእ ከሎ ወይ ከዓ ደጋጊሙ ዝጭብጦ እንድሕር ኮይኑ ገለ ዝተኸልከለ ነገር ኣሎ እሞ ምውፃእ ስለ ዝኣበዮ ባዕሉ ብኢዱ ክሕግዝ ይፍትን ኣሎ ማለት እዩ ስለዚ እዚ እውን ከነስተውዕለሉ ይግባአና እቲ ቆልዓ ዘይንቡር ምጭምዳድ ናይ ገጽ ወይ ከዓ ሓይሊ ከርኢ ከሎ ወይ ክጭነቕ ወይ ክበክ እንድሕር ኢና ቃንዛ ከም ዘለዎ ምልክት እንድሕር ኢና እውን እዚ እውን ሓደ ካብቲ ምልክታት ናይ ድርቀት እዩ ሳዕስዒት ዝመስል ጥዊዊ ዘለዎ ዝብል ዓይነት ዘይንቡር ምንቅስቓስ እሞ ከዓ ኣብታ ግዜ ክሓርአላ ዝደለየ እዋን ወይ ከዓ ቀልቀል ክወፅኣላ ዝደለየ እዋን ጥራይ እንድሕር ከምኡ ዝገብር ኮይኑ ድማ እዚ እውን ሓደ ነገር እዩ ምክንያቱ እቲ ቆልዓ ከመይ ገይሩ ከም ዝቕይሶ ጠፊእዎ ኣሎ ማለት እዩ ዓቕሉ ፀቢብዎ እዩ ከምኡ ዝኸውን ዘሎ ማለት እዩ ስለዚ እዚ እውን ከነስተውዕለሉ ይግባአና እዩ ከብዱ እናሓበጠ እንድሕር ከይዱ እናገጀፈ እንድሕር ከይዱ ከብዱ እናተረረ እንድሕር ከይዱ መንፋሕቲ ዝገብረሉ እንተደኣ ኮይኑ እዚ እውን ከነተኩረሉ ይግባአና እዩ ብመዓልቲ ይኹን ብለይቲ ዘይንቡር ቅድሚ ሕጂ ዘይነበሮ ምምላቕ ሽንቲ እንድሕር ጀሚሩ ሃንደበት እዚ እውን ምናልባት ድርቀት ስለ ዘሎ ክኸውን ይኽእል ምናልባት እቲ ኣብ መቐመጫ ዘሎ ወይ ካብቲ ቱቦታት ናይ ማዓንጣና ዘሎ ቀልቀል ነቲ ፍሕኛ ናይ ሽንቲ ፀቂጥዎ ስለ ዘሎ ንዕሱ ቆልዓ ከዓ ኣየናይ ምዃኑ ምፍልላይ ስለ ዝሰኣነ ብከምኡ ምክንያት ይመልቆ ክህሉ ስለ ዝኽእል ከነስተውዕለሉ ይግባአና እዩ ኣብ ኮስቱምኡ ወይ ከዓ ኣብቲ ፓምፐሩ ጽያቕ ናይ ቀልቀል ቀጻሊ ንርኢ እንድሕር ኮይና ማለት ሲ ተረፍ ስለ ዘለዎ እዩ ቀጻሊ ከምኡ ዝኸውን ዘሎ ሕጂ ቀልቀል ወፂኡ ኢልና እናሓሰብና ከለና ግን ቀጻሊ እንድሕር ጽያቕ ኣሎ ኮይኑ ገለ ነገር ተረፍ ኣለዎ ስለዚ ድርቀት ክኸውን ይኽእል እዩ ስለዚ ነዚ ከዓ ከነተኩረሉ ይግባአና እዩ እዚአን ተን ምልክታት እየን ከምቲ ዝበልኩኹም ጠለይ ኢሉ ብሓደ እግሩ ብሸኾና እግሩን ሰለል ክብል እንድሕር ጀሚሩ ምዕጉርቲ መቐመጭኡ እንድሕር ዝጭብጦ ኮይኑ ወይ ከዓ ክግትሮ ዝፍትን እንድሕር ኣሎ ኮይኑ ዘይተለምደ ሳዕስዒት ዝመስል ምንቅስቓሳት ኣብ ግዜ ቀልቀል ምውፃእ ዘርኢ እንድሕር ኮይኑ ሕበጥ ከብዲ ወይ መንፋሕቲ እንተደኣ ገይሩሉ ዝጭነቕ ወይ እንድሕር ይበክሎ ኮይኑ ኣብቲ ግዜ ቀልቀል ድወፃሉ እዋን ብመዓልቲ ወይ ብለይቲ ዘይንቡር ምምላቕ ሽንቲ እንተደኣ ሓድሽ ነገር ጀሚሩ ኣብ ኮስቱምኡ ወይ ከዓ ኣብቲ ፓምፐሩ ድማ ቀጻሊ ናይ ቀልቀል ምጽያቕ እንተርኢና እዚኣተን ምልክታት ክኾና ይኽእላ ነቲ ቆልዓ ደሪቑ ከም ዘሎ ማለት እዩ እሞ ጠንቂ ድርቀት ኣብ ቆልዑ ዳ እንታይ እዩ ክንብል ኢና ንኣብነት መብዛሕትኡ ግዜ ቆልዑ ንቀልቀል ይኽልክልዎ ማለት ይዓቑርዎ ክንብል ንኽእል ኢና እዚ ቀልቀል ድማ ወይ ከዓ ሰገራ ኣብ መዓንጣ ኣዝዩ ንውሕ ድበለ ግዜ ምዝፀንሕ ብዛዕባ እዚ ፅቡቅ ገይረ መግለፂ ሂበለኹ ኣብታ ዝሓለፈት ቪድዮ ኣብኣ ክትሪኡ ትኽእሉ ኢኹም ንውሕ ዝበለ ግዜ ምዝፀንሕ ናተረረ እቲ ፈሳሲ ካብኡ ደሎ ሉምሉም ድገብሮ ዝነበረ ፈሳሲ እናተመፅወና መፅወ ስለዚ ናብ ደም ዝሕወስ እቲ ቀልቀል ናተረረ እዩ ዝኸይድ ቆልዑ ድማ ብብዙሕ ምክንያታት ነቲ ቀልቀሎም ይዓቑርዎ እዮም ንኣብነት ካብ ፀወታ ከይጓናደቡ ክብሉ ከምኡ ክገብሩ ይኽእሉ እዮም ወይ ብሰንኪ ሕፍረት ኣብ መንጎ መሳትኦም ሽንት ቤት ክኸይድ ወይ ከዓ ፖቲ እዚኣ ባዞ ክጥቀሜ ከይብሉ ክሓፍሩ ይኽእሉ እዮም ወይ እውን ጽልኣት ናይ ባዞ ክህልዎም ይኽእል ምናልባት ክንቀይረሎም ከልየና ይኽእል ወይ ከዓ
ወይ ንሽንት ቤት ባዕልና ንወስዶም ይኽእል ስለዚ ኣብ ከምስታዓት ብዙሕ ከነተክረሎም ይግባአና ይንቆልዑ እቶም በአፎም ክዛረቡ ዝኽእሉ እኳ ድሓን ፀገም የብሉን ክነግሩና ይኽእሉ እዮም እቶም በአፎም ክዛረቡ ዘይክእሉ ወይ ከረዱኡና ዘይክእሉ ግና ጽቡቅ ጌርና ከነተክረሎም ወይ ከዓ ከነስተብለሎም ይግባአና እዩ ስለዚ ተንጠንቅታት መብዛሕትኡ እዋን ባዕሎም ብዝዓቅርዎ ምዕቋር ወይ ከዓ ሓደ ሓደ ተወሳኺ ካልእ ነገራት ድማ ንኣብነት ኣብ ኣመጋግባ እኹል ፋይበር ዘይብሉ ወይ ከዓ ኣሕምልቲ ዘይተሓወሶ መግቢ ምስ በልዑውን ናብ ድርቀት ከምጻሎም ይኽእል ብብዝሒ ጸባ ምስታይ እውን ካልሲየም ስለ ዘብዝሖ ኣብ ኣካላቶም እሱውን ከምኡ ክገብሮ ይኽእል እኹል ፈሳሲ ዘይምስታይ ቆልዑት ናብ ሽኮራው ነገር ናብ ገለ ስለ ዝጎዩ ነቲ ማይ ብዙሕ ግዜ ኣይስተብሉን እዮም ወይ ከዓ ክሰትዩ ኣይደልዩን እዮም ብዙሕ ግዜ ወይ ከዓ ከወግድ ወይ ይፍትኑ እዮም ንሕና ወለዲ ግን ብጥበብና ተጠቀምና ብብዝሒ ማይ ከም ዝሰትዩ ምግባር ገለገለ ቆልዑ ግን ዘይንብሩ ሕማማት ክህልዎም ይኽእል ኢና ኣብነት ግሉቲን ዘይጻወሩ ሲሊያኪ ዝበሃል ሕማም እንድሕር ኣለዎም ኮይኑ ግሉቲን ዘለዎ ነገር ምዝበልዑኻ ክደርቁ ይኽእል እዮም ስለዚ ግን ዕድመ እንጀራ ግሉቲን ስለ ዘይብሉ ላክቶስ ስለ ዘይብሉ እንጀራ ዝበልዕ ቆልዓ እንድሕር ኮይኑ በዚ ናይ ግሉቲን ወይ ከዓ ናይ ሲሊያኪ ሕማም ኣይሽገርኒ ማለት እዩ ካልእ እውን ኣብ ዓንዲ ሕቆ ወይ እውን ዝኾነ ናይ ምንቅስቃስ ሽግር ወይ መጉዳእቲ እንድሕር ኣለዎም እውን እዚ እውን ሓደ ታሽሙ ክገብሮም ይኽእል እዩ ካልእ ሕዱር ሕማማት ዝበሃሉ ሕማማት ንኣብነት ሽኮርያ እንድሕር ኣለዎም ኮይኑ እዚ እውን ከምኡ ክገብረሎም ይኽእል እዩ ናይ ሆርሞን ምልውዋጥ ንኣብነት ታይሮይድ ንብሎ እዚ ኣብ ጉሮሮና ዘሎ ጉሩንግሪት ዘሎ ማለት ጉሩንግሪት እኳ ሕማሚ ግን ናብ ከምኡ ዘስዕበና እቲ ሆርሞን ንሱ እንተደኣ ምውሓድ ወይ ከዓ ምብዛሕ ኣጋጢሞ ምምዝባል እንድሕር ገይሩ ማለት እዩ ካልእ እውን ኣብ መዓንጣና ሕበጥ ወይ ከዓ ኣብቲ መዓንጣ ናይቶም ቆልዑ ሕበጥ እንድሕር ኣሎ ኮይኑ ወይ ዝኽልክል ዝኾነ ዝዓግት ነገር እንድሕር ኣሎ ኮይኑ ወይ ምቕጣን ወይ ምጭባጥ ኣብ ገለ ክፋል ናይታ መዓንጣ እንድሕር ኣሎ ኮይኑ ቆልዑ ብከምታት ክጥቅዑ ስለ ዝኽእሉ ወይ እውን ምዕጻፍ ናይ መዓንጣ ከጋጥሞም ይኽእል እዩ ንገለገለ ቆልዑ ማለት እዩ ስለዚ እዚ ከነስተውዕለሉ ይግባአና ምልክታት ናይቲ ቆልዓ ቀልጢፍና ከነስተውዕል ይግባአና ክንድምንታይ ቃንዛ እዩ ዘሎ እቲ ቆልዓ ከነስተውዕለሉ ይግባአና ሸለል ክንብሎ ኣይግባአናን እዩ ምክንያቱ ቆልዓ ተነቃፊ ስለ ዝኾነ እቲ ኣካላት እውን ገና ጽቡቅ ገይሩ ዘይማዕበለ ስለ ዘሎ ብቐሊሉ ክጉዳእ ይኽእል እዩ ማለት እዩ ስለዚ እዚአን ነስተውዕለለን እዚ ኸበልና እምበኣር ብኸመይ መገዲ ኢና ኣብ ገዛ ክንሕክሞ ንኽእል ገለ ቁሩብ ተረዲእና ኣሎ ካብቲ ሕጂ ክንብሎ ፀናሕና እቲ ጠንቅታት ድኸውን ደሎ ወይ ከዓ እቲ ናብኡ ዝመርሓና ደሎ ነገራት ብምውጋድ ክኸውን ይኽእል እዩ ንኣብነት ኣመጋግባ ለውጢ ምግባር ኣሕምልቲ ዘለዎ ነገራት ጥረታት ዘለዎ ነገራት ፍረታት ብምብዛሕ ዝኣመሰሉ ማለት እዩ እዚ ለውጢ ክንገብረሉ ነቲ ቆልዓ ማይ ብብዝሒ ከም ሰቲ ወይ ፈሳሲ ብብዝሒ ከም ሰቲ ብምግባር ሽኮራውን ሶዳን ከምዚ ኤነርጂ ዘለዎ ነገራትን ዝስተ ብምውጋድ ናብ ሽንት ቤት ንኽኸይድ ልምዲ ምግባር ንኣብነት ኩሉ ግዜ ንጎሆ ሰዓት 8 ወይ ሰዓት 9 ዝኸይድ እንድሕር ነይሩ ኮይኑ ከምኡ ተዳልሚድናዮ እቲ ኣካላትና ወይ እቲ ኣካላት ናይቲ ቆልዓ ከም ስሩዕ ገይሩ ኣብ ኣእምሮ ስለ ዝቐርጽሮ ወይ ከዓ ዘስምረሉ ኩሉ ግዜ ከምኡ እቲ ልምዱቲ ከቐጽል ከምዚ ምልክት ክህቦ ይኽእል ኩሉ ግዜ ማለት እዩ ንቐልቀል ከይድ ከም ዘሎ ሓደ እዋን ከዓ ካብ መብዛሕቶም ቆልዑ እኳ ውዑይ ማይ ገይሮም ይሕፀቡ ተኾኑ ወይ ከዓ ልብጥ ዝበለ ማይ ገይሮም ይሕፀቡ ተኾኑ ባኞ ምውሳድ ከዓ ጽቡቕ እዩ ልብጥ ዝበለ ባኞ ምውሳድ እንታይ ይገብር ነቲ ጫፋት ወይ ከዓ ኣፍ ደገ መቐመጫ ቁሩብ ፍኹስ ከም ዝብል ሪላክስ ከም ዝገብር ስለ ዝገብሮ ጽቡቕ እዩ ዝሑል ማይ ድሕር ኮይኑ ግን ቀጻሊ እንታይ ይገብሮ ይጭብጦም ማለት እዩ ወይ እውን ከምኡ ዝሑል ነገር እንተዳ ኮይኑ ስለዚ እዚ ከዓ ብከምዚ መገዲ ኣብ ገዛ ክንሕክሞ ንኽእል ኢና ማለት እዩ ውላድና እንተዳ ድርቀት ሒዝዎሲ እንታይ እዩ ከወግድ ዘለዎ መሊሱ ምእንቲ ከይገድድ እንተይልና ንኣብነት እዚ ውሑድ ፋይበር ዘለዎ መግቢ ከወግድ ይግብኦ እዩ ንኣብነት ቺፕስ ከበልዕ የብሉን ቺፕስ ንብል ዘለና እዚ ድሩቕ ድንሽ ማለት እዩ ብሓፂሩ እዚ ካብ ድኳናት ዝሽየጥ ብብዝሒ ከምኡ ብብዝሒ እንተዳ ድበልዕ ኮይኑ ናብ ዝገደደ ድርቀት ክኸይድ ይኽእል እዩ ቅልጡፍ መግቢ ስጋ ዘለዎ ነገር ፋስት ፉድ ኮይኑ ሲ ስጋ ዘለዎ ነገር ድሕር ኮይኑ ንሱ እውን ከምኡ ሓደገኛ ክኸውን ይኽእል እዩ
ካብ ፍሪጅ አውጣ ቢልካ ዝሑል መግብታት በቀጥታ ዝብላዕ ነገር ወይ ምቁር መግብታት አሎ እሱታት ውን ክውገድ ተመራጺ እዩ ማለት እዩ ንድርቀት አይሕግዝን እዩ ማለት መሊሱ ዝገድድ ነቲ ድርቀት ማለት ስለዚ ኣብዚ ክንጥንቀቀሉ ይግባአና ፕሮሰስድ ፉድ ንብሎም ከዓ ማለት ዝተመስርሑ መግብታት ከም በዓል ሆት ዶግ ዝበሃል መግብታት ማለት እዩ ወይ ውን ኣብ ማይክሮዌቭ አውዒኻ ጥራይ ዝብልዑ ነገራት ውን እዚኣቶም ውን እንተውሓድናሎም ነቲ ድርቀቶም ክጎድል ይኽእል እዩ ማለት ስለዚ እዚአን ከነወግደን ይግባአና እዩ እሞ እዚ ኩሉ ነገራት ጌርና እንተዳ ተቆልዓ ዘይሕሽዎ እሞ ማዓሲና ዳ ናብ ሓኪም ክንከይድ ዘለና ንኣብነት ውላድና ወይ ተቆልዓ እቲ ምልክታቱ ንልዕሊ 2 ሰሙን ምዝጸንሕ ድርቀት ገይሩ ንልዕሊ 2 ሰሙን ምዝጸንሕ እሞ ድማ ኣብ ገዛ ብዝገበርናሉ ረዲኤታት ወላ ሓንቲ ክመሓሽ እንተዳ ዘይክኢሉ ብቐጥታ ናብ ሓኪም ክንከይድ ኣለና ማለት እዩ ምክንያቱ ከምቲ ኣብ ቀዲምና ዝበልናዮ ምልክት ናይ ካልእ ሕማም ክኸውን ይኽእል ስለዚ ነቲ ውሽጣዊ ዘሎ ነገር ጽቡቕ ገይሩ ምእንቲ መርመራ ክገብረሉ ናብ ሓኪም ክንከይድ ይግባአና ብድሕሪኡ ካብ መሃንቱስ ናይ ውላድና ደም ምፍሳስ እንተዳ ጀሚሩ ጥብጥብ ዝብል ደም ተዳሪኢና እዚ ውን ብቐጥታ ናብ ሓኪም ክንከይድ ኣለና ዝኾነ ነገር ተጎዲኡ ሎ ማለት እዩ ዝኾነ ነገር ኣብ አካላቱ ዝተሃርመ ዝተሃሲኸሉ ይኽእል ወይ ውን ኣብ ሰገራናት ወይ ካብቲ ቀልቀልናት ውን ደም ተዳሪኢና ተጸይቁ ተሪኢና ከማን እዚ ውን ከምኡ ክንገብር ይግባአና እዩ እቲ ቃንዛ ናይ ከብዱ ከዓ መመሊሱ እንድሕር ድቐጽል ወይ ከዓ ዝገድድ እንድሕር ኣሎ ኮይኑ ብፍላይ ተቆልዓኛር እንድሕር ድብል ኮይኑ ኣምሪሩ ተዳ ዝበክ ኮይኑ እዚ ካልእ ምክንያት ውን ክህሉ ይኽእል ናይ መዓንጣ ሽግር ውን ክኸውን ስለ ዝኽእል ተቀላጢፍና ናብ ሕክምና ክንከይድ ይግባአና ምስኡ ተምላስ ምስቲ ድርቀት ተምላስ እንተዳ ክገብረሉ ጀሚሩ ተቆልዓ መዓንጣ ናይ ቆልዑ ሓጺር ስለ ዝኾነ እቲ ቀልቀል እንተዳ ነዊሕ ጸኒሑ ንላዕለ ገጹና ደየበና ተኣከበ ስለ ዝኸይድ ዘዝበልዖ ከውጽኦ ይኽእል እዩ ነቲ ቆልዓ ተረዲኹም ንለኹም እቲ መዓንጥኡ ሓጺር ስለ ዝኾነ ኣብኡ እንተዳ ተኣኪቡ ቀልቀል ነቲ ዘዝበልዖ ነገር ንላዕለ ክደፍኦ ይኽእል እዩ ምክንያቱ ይእከብ እዩ ዘሎ ዘዝመፀ ኣብኡ ኮፍ ይብላሎ ስለዚ ነቲ ቆልዓ ተምላስ ገብረሉ ስለ ዝኽእል እዚ ከዓ ባግኡ ሓደ ዓብ ምልክት እዩ ናብ ሕክምና ክንከይድ ከም ዘለና ማለት እዩ እቲ ቆልዓ ዘይንቡር ሙግዳል ክብደት ኣብ ሰብነቱ ተዳሪኢና እዚ ውን ብቐጥታ ናብ ሕክምና ክንከይድ ሓደ ምልክት እዩ ማለት እዩ ምክንያቱ እዚ ናይ ካልእ ምልክት ስለ ዝኾነ ብዙሕ ምክንያታት ክህልዎ ስለ ዝኽእል ንሕጂ ብዙሕ ኣብኡ ጸቂጥና ከየበልና ግን ሙግዳል ክብደት ተዳሪኢና ቀልጢፍና ናብ ሕክምና ክንወስዶ ይግባአና ስለዚ ከምቲ ዝበልኩኹም እዚ ሕማም እዚ ተዳ እዚ ድርቀት እዚ ልዕሊ 2 ሰሙን ምስኡ ተጸኒሑ እሞ ብዝገበርናሉ ረዲኤት እንተዳ ዘይሕሽዎ ደም እንድሕር ፈሲሱ ደም ኣብ ቀልቀል እንድሕር ሪኢና ቃንዛ ብርቱዕ እንድሕር ኮይኑ ተምላስ እንድሕር ኣስዒቡሉ ዘይንቡር ሙግዳል ክብደት እንተዳ ገይሩ እዚአን ሓደ ካብቲ ምልክታት ናብ ሕክምና ክንከደሉ ወይ ከዓ ናይ ሓኪም ክንውከሰሉ ዝግባአና እየን እምበር እታ ናይ መወዳእታ ክፋል ከመይ ጌርና ክንከላኸሎ ንኽእል ዝብል ተመሳሳሊ ምስቲ ኣተሓኻኽሙ ኣብ ገዛ ንሕክሙ ኣተሓኻኽማ እዚ ከዓ እንታይ እዩ ፋይበር ዘለዎ መግብታት ብቐጻሊ ብምብላዕ ማለት ኣብቲ ኣመጋግባና ብምሕዋስ ንዕኡ ብምሕዋስ ከምዚ ክንገብር ንኽእል ኢና ከምኡ ውን ፈሳሲ ብብዝሒ ምስታይ ከም ክንቃሳቀሱ ብምግባር ንኣብነት ኮፍ ኢሎም ድሕሪ ቪድዮ ጌም ንነዊሕ ሰዓታት ጻወቱ ኮይኖም ከም ዝንቃሳቀሱ ምግባር ኣካላቶም ክንቃሳቀሳ ኣለዎ ክወጹ ከኣትውለዎም ሞባይል ሒዞም ኮፍ ዝብሉ ተኾይኖም ቴሌቪዥን እናርኣዩ ኮፍ ዝብሉ ተኾይኖም ነዊሕ ሰዓታት ገለ እዚታት ከነብለለና ማለት እዩ ኣብ መንጎ ክንቆራርጾም ኣለና ከነዘክሮም ኣለና ሽንት ቤት ኪድ ዝኾነ ነገር ክተውጽኦ ዘለካ ነገር ዝስምዓካ ነገር ኣይትኸልክሎ ኣይትሓዞ ኢልካ ነቲ ዝሰምዕ ዝርድኦ ቆልዓ ክትረድኦ ትኽእል ኢኻ ነቲ ዘይርድኦ ቆልዓ ከዓ ብምልክታት ናገበርካ ባዕልኻ ውን ኣቴንሽን ካ ናብኡ ናሃብካ ኩነታቱና ተገንዘብካ ክትከይድ ትኽእል ኢኻ ማለት እዩ ብኸምዚ መገዲ ክንከላኸሎ ንኽእል ኢና ማለት እዩ እምበኣር ንሎም መዓንቲ ኣዳልየን ዝነበርኩ እዚአን እየን ተስፋ ገብር ገለ ቁርብ ተጠቒምኩም ክትኮኑ ግን ንዓኹምን ንውልድኩምን ዕድመን ጥዕናን ጸጋን ይምነየልኩም ሓውኹም ዶክተር ተስፋ ኣለምየ ንዘለኩም ዝኾነ ይኹን ሕቶ ርኢቶ ድማ ኣብ ታሕቲ ኮመንት ግበሩለይ يقني لي